ዝኸይድ ኣይኮነን። ሕውስውስ ኮይኑ ብሓንሳብ። እንደገና እቲ ንትግራዋይ ተፍቅሮ እንተኾንካ ሰብ ከም ዘፍቅሮ ኢኻ እምበር ትገብር፣ ሰብ ከም ዝፀልኦ ኣይትገብርን። ሓደ እዛ ሃገር እዚኣ ብሃገር ዝሓስብን ብቋንቋ ዝሓስብን ብባህሊ ዝሓስብን ኢና ኮይና ዘለና። ብሃገር ሓሲብካ ኢኻ ነቲ ቋንቋ ትኣቱ እምበር ብሃገር ተደይ ሓሲብካ ኣብ ትበፅሖ ነገር የለን። እዚኦም ሕጂ መብዛሕትኦም እንተሪኢኻዮም ኣነ ትግራዋይ እየ፣ ኣነ ትግራይ እዩ ዝብሉ እንታይ እሞ ለውጢ ዝደልዩ ኮይኖም ኣይስምዓንን። ኣብ ኤርትራስ ለውጢ ብትግራዋይ ገይሩ ክመፅእ ደኣ እምበረይ ብህዝቢ ኤርትራ ገይሩ ክመፅእ ዘይደልይዎ ለውጢ እዩ። ከምኡ ከዓ ለውጢ ክመፅእ ኣይክእልን። ኣይመፅእን። ያ ናይ ብሓቂ ሕጂ ክነግረካ እንዶ ኣደም ሓውና፣ ካብ ደንበ ፍትሒ መን ዝያዳ ደስ ዝብለካ ንስኻ ከም ሰባት? በቃ እዚኦም ሲ ደስ ዝብሉኒ ሰባት እዮም ትብሎም መነ መን ኣለዉ? እዚኦም ኣብ ቅድሚት ተትመፁ ዝያዳ ምስ በለፀ ትብሎም ሰባት? ሕጂ ደንበ ፍትሒ ፊት ንፊት ክጋጠም ኣሎ። መጀመርያ ኣነ እዝን እዝን ኢለካ ትርጉም ዝበሃል የለን። ግን ልክዕ ከምዚ ንምርጫ ምስ ተዳለወ ወይ ኣብ ኣሜሪካ ወይ ኣብዘን ምዕራባውያን ኣውሮፓታት ሓሳብካስ እንታይ እዩ መንግስቲ ምስ ኮንካ ዝበሃል ምሽ ኣሎ። እዞም ተቃወምቲ ኢና ዝብሉ ሲ ንኣብነት ውፉይ ንህሉ ካብ ስዒድ ተወከል ጀሚርካ ካልኦት ኣለዉ ክንረክበካ ዝብልዎ ድሌት ይፈጥር። ሓሳብካስ እንታይ ይኣቢ እኮ እዩ። በይኑ ጥራይ ክልፍልፍ ይደሊ። ጆን ብላክ በይኑ ጥራይ ክልፍልፍ ይደሊ። በይንኻ ምልፍላፍ ህዝቢ ምልዕዓል ጥራይ እንታይ ትርጉም ኣለዎ? ናትካ ፕሮግራም፣ ናትካ ኣካይዳ፣ ናትካ ኣጀንዳ እንታይ ሒዝካልና ኣለኻ? እዚ ድሕሪ ኢሳያስ ምውዳቕስ እንታይ እዩ መደባትካ? እንታይ ኢኻ ክትገብር? ኣነጽሮ፣ ተኻትዓሉ። ነዚ ክትካታዕ እንተዘይክኢልካ ካባኻ ዝሕይሉ ሸጣውንቲ ክመጹ እዮም። ኣነ ክነግረካ ካብዚ ብሩህ መጻኢ ዝንእዶ እዚ ማስቲካ ንኣብነት እዚ የናስ እዚ ስዋኣት ማስቲካ ይውፅኡ ኢሉ ዳ እምበር ይበሃል ኮይኑ ብስል ዝበለ ወዲ ካብዞም ብሩህ መጻኢ ዝብልካ ካልኦት ኣለዉ። ባዕሉ ተወከል ካብ ካልእ ኮሚኒቲ ማለት ዓበይቲ ከዓ ካልኦት ክህልዉ ይኽእሉ እዮም። ረዲካ ግን ኣብ ሓቂ መፂእኻ ሰብ ፊት ንፊት ገጢሙ ሓሳቡ ክገልፅ ክኽእል ኣለዎ። ኣነ ሳሆ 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 ጥራይ ምባል ኣኻሊ ኣይኮነን። ትግርኛ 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 ምባል ኣኻሊ ኣይኮነን። እዚኣ ሃገር እያ። ካባኻ ዝዓቢ ሕብረተሰብ፣ ካባኻ ዝንእስ ሕብረተሰብ ኢኻ ክተመሓድር ትደሊ ዘለኻ። ንኩሉ ሕብረተሰብ እየ ንኤርትራ ከመሓድር ዝሓስብ ሃሊኻ ምስቶም ከምኡ ዓይነት ሕብረተሰባት ኤርትራ ዘይረኣናዮም ኣዝዮም ሃብታማት ቆልዑ ክህልዉ ይኽእሉ እዮም። ኣብዚ ክትጥንቀቅ ክትኽእል ኣለካ። ሕጂ ኣነ ብኩሉ ሓፈሻዊ ንኩሉ ግዜ ምስ ሜዳ ዝነጥፍ ይንእዶ ይንእዶ። ምክንያቱ እንታይ እዩ ዝንእዶ ግዜኡን ሰዓቱን ወፍዩ እዩ ዝዋሳእ። እዚ ንባዕሉ ደሞዝ የብሉን እዚ ሰብ። እዞም ሰባት እዚኣቶም ደሞዝ የብሎም። ካባይ ጀሚርካ እንታይ ዶ ደሞዝ ኣለኒ? ደሞዝ ኣለካ ድዩ ሰብ? ንህዝቢ ብዝመፂኻ ግዜኻ ሂብካ ተንቅሖ ዘለካ። የብለይ። ወላ እዚ ንባዕሉ ክሬዲት ክወሃቦ ዝግብኦ እዩ። ሕጂ ኣየናይ ብሱል ኣየናይ ገለ ኢልካ ጥራይ ዘይኮነ ብሱልን ዘይብሱልን እቲ ህዝቢ ምእንታን ክግምግሞ ከዓ ክመፅእ ኣለዎ። ሕጂ ውፉይ ንፉዕ እዩ፣ ግን ናይ ተኽለ ተስፋዝጊ ደርፊ እዩ ብምሉእ። ዝፈርዖ ግን ኣብ ሜዳታት እዚ ሰልጠነ ዝበሃል ወዲ ሓቂ ትሓስብ መቕረብ ዘይብሉ ዘይተኻለ ይቕራዕ ኣፃሪ ዘየምፅእ ሜድያ ክንዲ ገለ ትኸውን ሕዚ ሲ ዓቐኑ ዘይፈልጥ እንታይ ይገብር ኣለኹ፣ እንታይ የብል ኣለኹ፣ ንህዝቢ እንታይ ፅልዋ ክሕድር እዩ፣ ንዓይ ከንመፃኢ እንታይ ክገብረለይ ደይ ደይ ነቲ ናቱ ሜድያ ሲ ብግቡእ ዘይጥቀመሉ ዕድላቱ ሲ ናይ ፅባሕ ዕድላቱ ዘይብሉ ኮይኑ ይስማዕ። ብሓቂ። ሕጂ እንታይ ኢልዋ ንሓንቲ ነዚ ኣሃ፣ ውፉይ ግን ከም ቅቡል ትወስዶ? ታብታብ ግበሩ፣ ድምፅኻ ሕማቕ ኣሎ። እንታይ ኢልካ? ታብታብ ገሩ እስከ ኣሕዋት። ውፉይ ግን ትቕበሎ ኢኻ ውፉይ? እንተኾነ ይቅበሎ። ብዙሕ እኳ ፅቡቅ እኳ ኣለዎ። ነቲ እንታይ እሞ እንተኾነ ይቅበሎ። ያ። ተረዲእካ? ያኒ ኣነ ክዕረ ግን ይደሊ እየ። ተረዲእካ? ኣነ ኪድ ረሓቐለይ፣ እሱ ኪድ ረሓቐለይ እንተኢሉስ ምዕራይ ዝበሃል እዩ። ንስኻ ለውጢ ትደሊ እንተኾንካ ኩሉ ግዜ እንታይ ኢኻ? ሓሳብ ናይ ሰባት ክትሰምዕ ኣለካ፣ ርእይቶኻ ክትህብ ኣለካ፣ ርእይቶኻ ከዓኒ ቅቡል ድዩ ቅቡል ኣይኮነን ከዓ እቲ ህዝቢ እዩ ዝፈርዶ። እቲ ምትፍናን ግን ለውጢ ይመስል ይበሃል። ያ ፀገም እዩ ኣደም ዓርከይ። እወ። ምሒር ኣፈኛ እንተኾይኑ ናይ ህወሓት ከዓ ንስኻ ኣስመላሽ እኳ ተቐይሩ ትውሰዶ። መን ኣስመላሽ? እዚ ናይ ኤርትራ ቴሌቪዥን። ኣሃ፣ ንሱ ካበይ ቦታ እዩ ኣደም? ናይ ሓተታ ኮይኑ ሓፂሩ ሲ ኣስመላሽ ኮይኑ ናይ ሓተታ ማለት እዚ ውፉይ ያኒ እንታይ ኣሎ መሲሉ? ናይ ብሓቂ ኣነ ዓዲ ትግራይ ኣነስ ኤርትራዊ ተረዲእካ? ውግእ ኣብ ትግራይን ኣብ ኤርትራን ተኻይዱ። ሕጂ እዚ ውግእ እዚ ኣብ ትግራይ ስለ ዝኣተወ ወተሃደር ጥራይሲ እንታይ ዓይነት ሃስያ ገዲፉ? ርዳእካ ኣሎ? ያ። በቃ እቲ ዝኸፍአ ሃስያ ገዲፉ። ተረዲእካ? ሕጂ ናይ ብሓቂ ኣብ ትግራይ ሲ ሕማቕ ተገይሩ ወተሃደር ናይ ኤርትራ፣ ወተሃደር ናይ ኢትዮጵያ ብሓፈሽኡ ብሕድሕድ ካልኦት ሃገራት መፅየንስ ሕማቕ ገይረን እንዳበልካ ከለኻስ እሞ እዚ ሕማቕ እዚ ከዓስ ኣብ ኤርትራ ክድገም ኣለዎ ትብል እንተሃሊኻ ንስኻ ኢኻ ሕማቕ። ረዲካ ሳሚ? ያ። ምክንያቱ ኣነ እንታይ እየ ዝብል፣ ወላ ኣብ ጎኒ ሰራዊት ኣለኹ እየ፣ ኣብ ጎኒ ህዝቢ ኤርትራ ኣለኹ። እዚ ሰራዊት እዚ ክጠፍእ ኣለዎ፣ እዚ ገለ ክጠፍእ ኣለዎ፣ እንታይ ኮይነ ኣብ ጎኒ ሰራዊት ኣለኹ? ምክንያቱ ካልእ ኣማራፂ የለን። ኣነስ ኣማራፂ ክህልወኒ ኣለዎ። ንዕኡ ንህዝቢ ኤርትራ ዝሓልሲ ካልእ ክህሉ ኣለዎ። ንኣብነት ደንበ ፍትሒ ሓያል ዝኾነ ሰራዊት እንተሃልይዎ፣ እዚ ሰራዊት ክእል ኣለዎ፣ ትርጉም የብሉን ክብል ይኽእል። ዕሱብ እዩ ክብል ይኽእል። ኣነ ዓቕሚ ዘይብለይ፣ ዓቕሚ ዘይሓዝኩ ግን፣ ዓቕሚ ዘይብለይ ስለ ነቲ ይሕመቕ ይፀብቕ ምስቲ ህዝቢ።